በብዘለኹሞ ሰላም ወሰናይ ንምነየልኩም ክቡራት ተኸታተልቲ ናይዛ ቻነል። ንመበል 19 ግዚኡ ኣብ ከተማ ኣክራ ጋና ክካየድ ኣብ ዝቐነየ ሻምፒዮን ቅድድም ብሽክለታ ኣፍሪቃ ብሻምፒዮንነት ኣባል ሃገራዊት ጋንታ ኤርትራ ሄኖክ ሙሉእ ብርሃን ምዝዛሙ ዝፍለጥ እዩ። ሃገራዊት ጋንታ ኤርትራ ድማ ኣብቲ ን23 ሃገራውያን ጋንታታት ዝወከሉ 77 ተቐዳደምቲ ዝተሳተፍዎን 120 ኪሎ ሜተር ዝሸፈነ ናይ ሶኒ ውድድር ብመንገዲ ሄኖክ ሙሉእ ብርሃን ኣቢላ ወርቂ መዳልያ ክትዓትር በቒዓ ኣላ። ተቐዳዳማይ ሄኖክ ሙሉእ ብርሃን ከም ዝፍለጥ ኣብ ዝሓለፈ ዓመት ኣብ ሻርማ ሼክ ግብፂ ኣብ ዝተኻየደ ተመሳሳሊ ውድድር ቀዳማይ ብምውፃእ ተሸላሚ ወርቂ መዳልያ ምዃኑ ዝፍለጥ እዩ። ኣብዚ ናይ ሎሚ ዓመት ውድድር ሻምፒዮን ቅድድም ብሽክለታ ኣፍሪቃ ሃገራዊት ጋንታ ኤርትራ ኣብ ናይ ጋንታ ናይ ግዜ ካልኣይ፣ ኣብ ናይ ውልቂ ናይ ግዜ ውድድር ተቐዳዳማይ ሄኖክ ሙሉእ ብርሃን ሳልሳይ፣ ኣብ ናይ ትሕቲ 23 ዓመት ናይ ውልቂ ናይ ግዜ ውድድር ድማ ኣኽሊሉ ኣረፋይነ ካልኣይ ደረጃ ብምሓዝ እዮም ውድድሮም ዛዚሞም። እምበኣርከስ ክቡራት ተኸታተልትና፣ ካብዚ ኣስዒብና ድሕሪ ምዝዛም ናይቲ ውድድርን ዓወትን ምስ ሻምፒዮን ቅድድም ብሽክለታ ኣፍሪቃ ኮይኑ ዝርከብ ሄኖክ ሙሉእ ብርሃን፣ ኣሰልጣኒ ሳምሶም ሰሎሞንን ዝተኻየደ ቃለ መሕትት ጋዜጠኛ ስፖርት ዓብደልዋሃብ መሓመድ ኣማን ኣዳልይዎ ኣሎ። ኣቐዲምና ግን ክቡራት ተኸታተልትና፣ ብሰንኪ መስመር ቴሌፎን ኣጋጢሙ ንዘሎ ዘይንጽሩነት ድምጺ ይቕሬታ እናሓተትና፣ ኣጸቢቕኩም እዝንኹም ብምጽላው ክትከታተልዎ እናተላበና፣ ናብ ሙሉእ ትሕዝቶ እቲ ቃለ መሕትት ከነስግረኩም ኢና። ብቃለ መሕትት ኣሰልጣኒ ሃገራዊት ጋንታ ብሽክለታ ኤርትራ ሳምሶም ሰሎሞን ክንፍልም። እንኳዕ ሓጎሰና፣ ሙሉእ ኣካል ስፖርት ድማ እንኳዕ ሓጎሰና ክብል ዘለኒ እዩ ዝብለካ። ሰለስተ ተቐዳደምቲ ብሄኖክ ሙሉእ ብርሃን፣ ብናትናኤል ብርሃንን ብሜሮን ተሾመን፣ እዚኣቶም ኣብ ዝተፈላለየ መጥቃዕቲ ብምግባርን ከምኡ እንተደይፈሊጡ ድማ ኣብ መወዳእታ ምናልባት ናይ ምእካብ ክኾን ከሎ ድማ ብበዓል ሄኖክ ሙሉእ ብርሃን፣ ናትናኤል ብርሃንን ዩኤልን ኣብቲ ናይ መወዳእታ ቦላታ ንክወፅኡ እዩ ነይሩ እቲ መደብ። እቲ ፀወታ ምናልባት ኣብ ገለ ገለ ምስ ደቂቃ ናይ ፕላን ክከይድ ኢልና እዩ። ኣብ ገለ ገለ እዋናት ድማ ምናልባት ብልሽዋት የጋጥም ነይሩ። ምናልባት ናትናኤል ብርሃነ ኣብ ክልተ ዙርያ ሰልፊ ከሎ ብሽክለታ ኣበላሹ ኣብ ኪሎ ከም ምርካብ ግን ኣጋጣሚ ኣብቲ ግሩፖም ዝተፈላለየ ብምዃኑ መጠን ዝተኻልእ እቲ ግሩፕ ከስብል ተገዲዱ ማለት እዩ። ካልእ ግን ኣብዚ ውድድር እዚ ተቐዳደምትና ብዝለዓለ ቅልስ እዮም ኣካይዶም። ኣብቲ ቅልስ ማለት እዩ። ኩላቶም ብሓፈሻ እቲ ዝተዋህብዎም መምርሒ ኣተግቢሮም እዮም። ብዝያዳ ኣብቲ ቅድሚት ዝነበሩ ሄኖክ ሙሉእ ብርሃን፣ ኣኽሊሉ ኣረፋይነን፣ ናሆም ዘርኣይን፣ ሚክያስ ቅዱስን ሜሮን ተሾመን ሓሙሽተ እዞም ተቐዳደምቲ እዚኣቶም ምስ 22 ተቐዳደምቲ ብምዃን ናብታ ቀዳመይቲ ከይዶም ነታ ውድድር ሰለስተ ዙርያ ክወዱ ከሎም እሶም ክልቲኦም ምውሳድ መወዳእታ ማለት እዩ። ስለዚ ብሓፈሻ ኣዝዩ ናይ ደረጃ ሃገራዊ ጋንታ ልክዕ እቲ ናይ ፕሮፌሽናል ኣስፋልታ ኮይኑ ዝፃወት እሞ ነቲ ሰለስተ ዙርያ ሙሉእ 12 ኪሎ ሜትር 36 ኪሎ ሜትር ማለት እዩ። ስለዚ ነዚ ዙርያ እዚ ብናይ ሃገራዊ ጋንታ ቃልሲ ይከይዱ ማለት እዩ። ጎኒ ጎኒ እዚ ግን ኣልጀርያውያን ኣርባዕተ፣ ሞሮኮ ከምኡ ሰለስተ ኣርባዕተ፣ ሩዋንዳውያን ተቐዳደምቲ ናይ ዝተፈላለዩ ሃገራት ስለ ዝነበሩ፣ ብፍላይ ኣልጀርያውያን ሰለስተ ቦላታ ዝገዝኡ ተቐዳደምቲ ስለ ዝነበሩ፣ ኣብ ቅድሚት ካብቶም ብቁጽሪ ይኹን ብስማዕ ሒዝናዮም ዝነበርና ተፈራሒ ተጻወትቲ ሰለስቲኦም ምሳና እዮም ነይሮም። ስለዚ እዚኣቶም እውን ንኽስዕሩና ብሓቂ ዘረባ ማለት ብስክፍታ ወይ ብዕቱብ ኢና ነዚኦም ሒዝናዮም ነይርና ማለት እዩ። ኣብ መወዳእታ ብፍላይ ኣብቲ ክልተ ዜሮ ክበርስ ከሎ ብኣልጀርያውያን ዳግመኛ መጥቃዕቲ ነቲ ነገር መጥቃዕቲ ተገይሩልና ማለት እዩ። ምክንያቱ ንዓና ስዕሩ ስለ ዝነበሩ መጥቃዕቲ ብምግባር እዮም ነዞም ንዓና ክዳኸሙ ይኽእሉ ማለት እዩ። ኣብዚ ዝተፈላለየ መጥቃዕቲ ክገብሩ ከለዉ እዞም ንዓና ተቐዳደምቲ ድማ ነዚኣቶም ንምሓዝ ነዚኣቶም ንምቁፅፃር ዓቕሞምን ልዕሊ ዓቕሞምን ብምፅዓር ተቆፃፂሮሞም ኢና ማለት እዩ። ኣብዚ ስራሕ እዚ ብፍላይ ሜሮን ተሾመ፣ ናሆም ዘርኣይ፣ ሚክያስ ቅዱስ ዘርኣይዎ ቅልስ ኣዝዩ ዝነኣድ እዩ ማለት እዩ። ናይዚኦም ቃልሲ እዚ ከዓ ኣብ ዓወት ኣብፂሑ ማለት እዩ። ኣብ ቅድሚት ዝነበሩ ሄኖክ ሙሉእ ብርሃንን ኣኽሊሉ ኣረፋይነን ድማ ኣብቲ ናይ መወዳእታ ናይ ፊኒሽን ብዝያዳ ኮንትሮል እናገበሩ ወይ እንዳተቃወሙ ፀወታ ንሰዓቱ ስለ ዝተሓዙ ኣብቲ መወዳእታ ድማ ከም ዝረኣናዮ ኣብቲ መጨረሻ ምናልባት ሜሮን ተሾመን ናሆም ዘርኣይን እቲ ስርሖም ወዲኦም ክተርፉ ከለዉ እዞም ሰለስተ ተቐዳደምቲ እዚኣቶም ሚክያስ ቅዱስን ሄኖክ ሙሉእ ብርሃንን ኣኽሊሉ ኣረፋይነን ድማ ኣብቲ መወዳእታ ብምብፃሕ ዝያዳ ብፍላይ ኣብቲ ናይ መወዳእታ ከም በዓል ሚክያስን ኣኽሊሉ እውን ኣብቲ ግዛኣት ናይ ምግባር ዝከኣሎም ተራ ተፃዊቶም ሄኖክ ሙሉእ ብርሃን ድማ ሓላፍነት ተሰኪሙ ነታ ዓባይ ግሩፕ ብምብፃሕ ተዓዊቱ። ስለዚ ብዚ መልክዕ እዚ ድማ እቲ ዓወት ናይ ሻምፒዮን ኣፍሪቃ ክንከውን ክኢልና ማለት እዩ። ስለዚ እዚ ዝተረኸበ ዓወት ሄኖክ ሙሉእ ብርሃን ኩሉ ኣብ እንግድዑ ሓላፍነት ተሰኪሙ ክዕወት ከሎ፣ እዚ ኩሉ ዓወት ንኸምፅእ ድማ እቶም ሃገራዊ ጋንታ ድማ እቶም ኣባላት ብምሉኣቶም ማለት እዩ ዓብዪ ኣበርክቶን ስራሕን ከም ዝገበሩ ክጠቅስ ይደሊ በዚ ኣጋጣሚ። ሓሙሽተ ካብዞም ሸሞንተ ተቐዳደምቲ ዓሚ ክልተ ገዲፍና፣ እቶም ካልኦት መጀመርታ ተመክሮኦም ኣብ ናይ ኢሊት። እዚ ከም ፍሉይነት ከመይ ትሪኦ? እንታይ ሕጉስ ናሆም ዘርኣይ፣ ኤፍሬም ገብረህይወት። እዎ፣ እዚ ናይ መጀመርያ ተመክሮ እዩ። ብፍላይ ኣብቲ ስራሕ ኣብ ናይ መወዳእታ ኣብቲ ናይ ቅድመ መጀመርያ መጠን ከም ምናልባት ዋላ እውን ኣኽሊሉ ኣረፋይነን ዩኤል ሃብተኣብን ኣብ ጁኒየር ተሳቲፎም ነይሮም። ኣብዚ ናይ ኤሊት 2023 ግን ናይ መጀመርያ እዩ ማለት እዩ። ምክንያቱ ካብ ጁኒየር ናብ ኤሊት ክትሓልፍ ፍልልይ ኣሎ ማለት እዩ። ዳርጋ እዚኣቶም እውን ዳርጋ ናይ መጀመርያ እዩ ማለት ኩዕሶ ንኽእል ማለት እዩ። ስለዚ እቶም ናይ መጀመርያ ግን ከም በዓል ናሆም፣ ኪያስ ዘርኣይዎ ፀወታ ኣብ ናይ መወዳእታ ብፍሉይ ክነኣዱ ዝግብኦ እዩ ማለት እዩ። ንኻልኣይ ግዜ ኢኻ ተኸታቲለ ሃገራዊት ጋንታ ቻምፒዮን ኣፍሪቃ ትኸውን ዘላ እሞ፣ ዝፈጠረልካ ስምዒት መጀመርታ እስከ እንታይ ይመስል? እዎ፣ ዝሓለፈ ክልተ ዓመት ልክዕ እቲ ክብርና ዓቂብና፣ ሎሚ ዓመት ድማ ምስ ኩሉ ኩነታት ዝፀቕጢ ናይዚ ኣብ ጋና ዘሎ ፀቕጢ ኣዝዩ ከቢድ እዩ። ነዚ ኩሉ ተፃዊሮም ተቐዳደምትና ብኡ ምኽንያት እውን እቲ ኪሎ ሜትር ድሒሩ፣ 130 ኪሎ ሜትር ተገይሩ፣ ኣዝዩ ፀቕጥን ሙቐትን ዘለዎ ቦታ እዩ። ስለዚ ነዚ ተፃዊሮም ኣብ ከምዚ ደረጃ ዓወት ክወፅኦም ምዃኖም ከድንቖም ይደሊ ማለት እዩ። ምናልባት ቅድሚ ንጋና ምብጋስና፣ ካብ ሕጂ ንንዮ ኣብ ዝተፈላለዩ ውድድራት ክንሳተፍ ኮይንና፣ ብፕሮፌሽናል ዓይነት ኣገባብ ኢና ከነቃንዮ ኣለና ኢልካ መልእኽቲ ሂብካ ነርካ እሞ፣ ብልክዕ ተተግቢሩ ዶ ባይታ? እዎ፣ ልክዕ ተተግቢሩ እዩ። ምኽንያቱ እዞም ተቐዳደምቲ እዚኣቶም ንዓይ ንዓይ ከይበሉ ኩላቶም ተወፍዮም እዮም ማለት እዩ። እዚ ናይ ብሓቂ ኮሚትመንት ነይሮም ኣብ ውሽጦም፣ እቲ ተወፋይነት ድማ ርኢና ኢና። ካብ ሓንቲ ዙርያ ተረፍቲ ኩላቶም ከም በዓል ሜሮን፣ ብፍላይ ኣብቲ ናይ መወዳእታ ካብቶም ሓሙሽተ ዝነበሩ ከም በዓል ሜሮን፣ ናሆም ዘርኣይ፣ ሚኪያስ ቅዱስን ብፍላይ ኣብቲ ናይ መወዳእታ ዝገበሮ ቃልሲ ኣዝዩ ዝነኣድ እዩ። ኣብቲ ናይ መወዳእታ ድማ ሄኖክን ኣኽሊሉን ዝገበሮ እቲ ካውንተር ናይ ብኣልጀርያ ንዑ ተቖጻጺሮም ድማ ኣብተን ዝዓወት ክበጽሑ ምኽኣሎም ኣዝዩ ዝነኣድ ማለት እዩ። ስለዚ እንታይ ተስፈና? ንሕና እዛ ሃገራዊት ጋንታ እዚኣ ንሕና ክብርና ንምዕቃብ ኢና ኩሉ ግዜ ንመጽእ ማለት እዩ። ግን ኩሉ ግዜ ኣብዚ ናይ ኣፍሪቃ ክንመጽእ ከለና ከም ካልኦት ሃገራት ኣብ ሃገሮም ዘለዉ ተቐዳደምቲ፣ እዞም ዝለዓሉ ተቐዳደምቲ፣ በዓል ኣልጀርያ፣ ኩሎም በዓል ሞሮኮ፣ እቶም ኣለዉ ዝበሃሉ ተቐዳደምቲ እዮም ዝመጻ ማለት እዩ። ንሕና ግን ምናልባት ሄኖክ ሙሉብርሃን ኣብቶም ናይ ውድድር ዝሳተፍ እዩ ማለት እዩ። ምናልባት ናትናኤል እውን ከምኡ ሕጂ ኣብ ኮንቲነንታል ጋንታ ናይ ክመጽእ ኣሎ ማለት እዩ። እቶም ተረፉ እቶም ንኣሽቱ ተቐዳደምቲ ሓሙሽተ ትሕቲ 22 ኢና ንሕና ኣብዚ ውድድር ሒዝና መጺና ማለት እዩ። ስለዚ ክንሰዓሮም ተኽእሎ ኣሎ ማለት እዩ። ንምንታይ ናቶም ኣለዉ ዝበሃሉ ካልኦት ኣርባዕተ ሓሙሽተ ዝኾኑ ኣብ ውድድር ዝፃወቱ ተቐዳደምቲ ሒዝና ኢና ንመጽእ። ስለዚ ንሳቶም ከዓ ጉዳዮም ዓበይቲ ውድድራት ስለ ዘሎ ኣብኡ ተወዳዲሮም ዝያዳ ሎሚ ዓመት ድማ እቲ ውድድር ንኦሎምፒክን ናይ ዓለም ሻምፒዮንን ኣብኡ ዝያዳ ክፃወቶም ስለ ዘይክእሉ ነጥብታት እዚ እውን ናቱ ድርብ መመላእታ ስለ ዝኾነ ኣብ ክልተ ተኸፊልና ንፃወት ዘለና ማለት እዩ። ስለዚ ኣብዚ ውድድር እዚ ከቢድ ብድሆ ንኩለን ሃገራዊ ጋንታታት ከም ዝመፀናው ክርሳዕ የብሉን ማለት እዩ። እዎ፣ እቲ ኣብ ናይ 2023 ዝያዳ ክስራሕ ኣለዎ። እዚ ድማ መብዛሕትኡ ግዜ ኣብ ውሽጢ ሃገር እዩ ዝግበር ዘሎ ማለት እዩ። ኩሉ ነገር ማለት እዩ፣ ንሕና ተዓዊትና ኣለና። ተዓዊትና ማለት ኩሉ ግዜ ጉድለት ኣሎ የብልናን ማለት ኣይኮነን። ኣብ ውሽጢ ሃገርና ብፍላይ ብዙሕ ብዙሕ ስራሕ፣ ክለባት ኣትሒዝካ ብዙሕ ስራሕ እዩ ዘድሊ ማለት እዩ። ኩሉ ነገር ብፍላይ መሳለጥያ ኣብ ማተርያል ዘለና ጉድለት እዩ ዘለና ዝብሉ ኣመባብርትና ካብ ብሽክለታ ኣትሒዝካ ብዙሕ ስራሕና ዘለና ክንርኢ ኢና። ኣብ ናይ ክሮኖሜትሪ ከም ዝረኣናዮ ብዙሕ ስራሕ የድልየና እዩ። ኣብ ናይ ጽርግያ ውድድር እውን ከምኡ ካብ ማተርያል ኣትሒዝካ ብዙሕ ዕንቅፋት ኣለና። ስለዚ ነዚ ንምትካእ ድማ ካብቶም ንኣሽቱ ተጻወትቲ እንተ ደኣ ክንወስድ ኮይንና ኣብ ውሽጢ ሃገር ዘሎ እቲ ናይ መሳለጥያ ብፍላይ ተሳሊጡ ዝግባእ ምድላዋትን ቀረብን ተገይሩ፣ ነቲ ናይ ምትኽኻእ መስርሕ ዝያዳ ዘይምትካእ ነገር የለን። ግን ብስነ ዘረባ ወይ ከይዲ ዘይኮነ ብዕቱብ ክስርሓሉ ከም ዘሎ ካብ ሕጂ ዓቢ ሓላፍነት ኣለና። ዋና መሳንቶ ሕጂ ኸኣ ነቲ ዕዉት ቻምፒዮን 2023 ሄኖክ ሙሉብርሃን ክህልወና እዩ። ብጨዋታ እዩ ተዛሪቦም ነይረ ማለት እዩ። ጸቕጢ ኣለዎ ብኩሉ ሃገር ማለት እዩ። እቲ ጸወታ ብጣዕሚ ካብ ጀሚሩ ክሳዕ ዝውዳእ፣ ድማ ኩሉ ጸወታ ከቢድ እዩ። ካብ ካልኦት ጋንታታት ተጻብኦ ክመጸና ምዃኑ ኩላህና ሒዝና ፈተና እዩ። ከም በዓል ኣልጀርያ፣ ሞሮኮ፣ ቀሊልቲ ተጻወትቲ ነበርዎም። እና ምሳይ ዝነበሩ ደቂ ኣንስትዮ ኩሎም ኣብ ጽቡቕ ኣቃውማ ስለ ዝነበሩ ነቲ ጸወታ፣ ማለት ብኩሉ ክዳውንቲ ኩሉ ዝከኣል ሰሪሕና ክንዕወት ከም ዘለና ኣብ ኣኼባ ተቀጣይነት ሓቢርና ኮይኑ ማለት እዩ። ሳሙን ሰሎሞን ማለት እዩ። ኣብ ባይታ ኣተግቢርናዮ ክብል ይኽእል ማለት እዩ። እቲ ምውህሃድ እኮ ብጣዕሚ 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 ስጡም ነይሩ። ሜሮን ኣጋጣሚ ከይገለፅዎ ክሓልፍ ኣይደልን ማለት እዩ። ኩሉ ከም ሓለቓ ጋንታ ስራሕ ሰሪሕዎ እዩ። ዳርጋ 95% ሰሪሕዎ እዩ። ከም ተቐዳዳማይ ማለት እዩ። እዚ ዓወት ኩሉ ኣነ ንዕኡ ምወፈኹሉ ማለት እዩ። ዝገበሮ ዓይነት ጻዕሪ ኣነ ክገልጾ ኣይክእልን። ብምሉኦም በጋንታይ ኣብ ዝገበሩለይ ሓገዝ ብጣዕሚ ከመስግን ደሊ በዚ ኣጋጣሚ እዚ ማለት እዩ። ንመበል 19 ሻምፒዮን ቅድድም ብሽክለታ ኣፍሪቃ ኣብ ጋና ከተማ ኣክራ ብምዃን ዝተኸታተለ ጋዜጠኛ ስፖርት ዓብደል ወሃብ መሓመድ ኣማን ብዘይካዚ፣ ንዘይምስታፍ ኮኸብ ተቐዳዳማይ ብሽክለታ ቢንያም ግርማይ ኣብ ሻምፒዮን ቅድድም ብሽክለታ ኣፍሪቃ፣ ንውዕውዕ ደገፍ ሃገራዊት ጋንታ ብሽክለታ ኤርትራ ብኤርትራውያን ተቐማጦ ጋናን፣ ንዘይምስታፍ ኣብ ቅድድም ብሽክለታ ኣፍሪቃ ስሙይ ስም ዘለዋ ሃገራዊት ጋንታ ደቡብ ኣፍሪቃን ካልእን ኣመልኪቱ እውን ተወሳኺ ሓበሬታ ሂቡና ኣሎ። እዚ ድማ ኣብ ኣክራ ኣብ ተቐመጥካሉ እዋን ሃገራዊ ጋንታ ኤርትራ ኣብ ዝተባህለሉ እዋን ቢንያም ኣበይ ኣሎ ዝብል ሕቶ እዩ ኣብ ቅድሜና ከም ቀዳማይ ሕቶ መጺኡ ማለት እዩ። ስለዚ ኣብዚ እዋን እዚ ቢንያም ግርማይ ኣብ መላእ ኣፍሪቃን ዓለምን ኣሕዲርዎ ዘሎ ጽልዋ እንታይ ይመስል? ዳርጋ ብቐረባ ኣብቲ ኤርፖርት እዩ እቲ ቀዳማይ ሕቶ ጸኒሑ። ጸኒሑ እውን ኣብቲ ውድድራት እንዳተኻየደ ከሎ ኸኣ ዓሚ ዘመዝገቦ ሄኖክ ሙሉብርሃን ኣብ ሸረም ሼክ ማዕረ ክንደይ ጽልዋ ኣብ ሃገራውያን ጋንታታት ኣፍሪቃ ገይሩ ከም ዝነበረ ኸኣ ብፍላይ ከኣ ተቐዳደምቲ ኣልጀርያ ብቐዳምነት ስግኣትና ካብ ሄኖክ እዩ ክብሉ እዮም ተዛሪቦም ነይሮም። ስለዚ ናይ ብሓቂ እተን ሃገራውያን ጋንታታት ዝኣክል ጻዕርታት ኣካይደን እየን። እንተኾነ ግን እዚ ሃገራዊ ጋንታን ኣሰልጣኒኣን ኣካየድታን ብዝረኣይዎ ምውህሃድ ኣብዚ ዓወት እዚ ክትበጽሕ ምኽኣላ ቅድድም ብሽክለታ ኣብ ኤርትራ ስፖርት ዘይኮነ ባህሊ ናይ ሃገር እዩ። ናይ 80 ዓመት ዕድመ ዘለዎ ኸኣ ስኢልካ ዝመጽእ ከም ዘይኮነ ምዃኑ ኸኣ ኣብዚ ኣጋጣሚ እዚ ምስክር ዝብሎ ኮይኑ ይስምዓኒ። ፍልይ ዝበለ እዩ ነይሩ። እቶም ኤርትራውያን መጀመርታ ሓደ ቦታ መሪጾም ቴንዳ እዮም ሰሪሖም፣ ዓቢ ቴንዳ፣ ጻዕዳ ቴንዳ ንበይኖም ተኣኪቦም ስፒከሮም ገይሮም፣ ዓቢኦም ንእሽትኦም ኩሉ ዳርጋ ዘሎ ኣብ ኣክራ ዘሎ ኤርትራዊ ዳርጋ ተኣኻኺቡ እዩ። ሰንበት እዩ ዝመስል ነይሩ እቲ ቦታ። ዳርጋ እንዳ ማርያም ዲኻ ዘለኻ ወላ ሞኖፖሊ እውን ዝጠራጠረሉ እዋን እዩ ነይሩ። ምኽንያቱ ኩሎም ናይ ሃገራዊት ጋንታ ማልያ ገይሮም ምምፅኦም እቶም ዘለዎም ወላ ዋሕዲ እንተለዎም ግን ናይ ብሓቂ ነቲ ህሞት ዳርጋ ቀይሮሞ እዮም። ብፍላይ ከዓ ኣብ መወዳእታ ዝነበረ ህሞት እሞ ብቓላት ክትገልፆ ቁሩብ የሸግር እዩ። ምኽንያቱ ልክዕ ብልክዕ ክትገልፆ ኣይትኽእልን ኢኻ። እቲ ሓጎስ፣ እቲ ፈንጠዝያ ሰማይ ዓሪጉ፣ እቶም ኤርትራውያን እውን ዳርጋ ጻማና ተኸፊልና ናብ ምባል እዮም። ምኽንያቱ እዚ ብቕንያቱ ክገብርዎ ዝቐነዩ ምትሕግጋዝ፣ ኩሉ ዓይነት ምትሕግጋዝ ናይ ብሓቂ መወዳእትኡ ሄኖክ ክዕወት ምኽኣሉ፣ እቲ ሃገራዊት ጋንታ ክትዕወት ምኽኣላ እቶም ኤርትራውያን ናይ ብሓቂ ሓጎሶም ኣብ ገጾም እዩ ዝንበብ ነይሩ። ስለዚ እዚ ንባዕሉ ካልእ ተወሳኺ ሓጎስ እዩ ነይሩ። ከም ፍሉይነት ግን ኣብ ካልኦት ሃገራት ዘይረኣይ ኣብ ኤርትራውያን ዝረኣይ እቲ ምትእስሳር ማለት እዩ። ምስ ሃገሮም፣ ምስ ህዝቦም፣ ምስ ስፖርተኛታት ዘለዎም ደገፍ ናይ ብሓቂ ፍሉይ እዩ ነይሩ እሞ እቲ ናይ ሎማዓንቲ ግን ፍልይ ዝበለ እዩ። ሃገራዊት ጋንታ ደቡብ ኣፍሪቃ ኣብዚ ውድድር እዚ ዘይምስታፋ ኣብ ሃገራ ናይ ባዕላ ናይ ቻምፒየን ውድድር ስለ ዘካየደት እዩ። ምኽንያቱ እቲ ዋንጫ ወርልድ ቻምፒየን ኣፍሪቃ ዳርጋ ኣብ ዘይግዜኡ እዩ ተኻይዱ፣ ዳርጋ ሃንደበት እዩ፣ ጉያ ጉያ ኢልካ እዩ። ዳርጋ ኣብዚ እውን ብዙሓት ሃገራውያን ጋንታታት ብዙሕ ቅሬታ ቀኒወን እዩ። ምኽንያቱ እቲ ጉያ ጉያ ስለ ዝነበረ፣ ንሳቶም ከዓ ኣብ ሃገሮም ናቶም ቻምፒየን ስለ ዝገበሩ፣ ነቲ ቻምፒየን ናይ ሃገሮም ቀዳምነት ሂቦም ንዕኡ ከካይድዎ መሪጾም እምበር፣ ከም ክሳተፉ ነይርዎም። ስለዚ ክመርጹ ከዓ ነይርዎም። ቻምፒየን ሃገሮም ዶ ከካይድዎም ወይ ቻምፒየን ኣፍሪቃ? ስለዚ እቲ ቻምፒየን ሃገሮም ስለ ዘገድሶም፣ እቲ ቻምፒየን ሃገሮም ንኸካይድዎ ደቡብ ኣፍሪቃን ናሚብያን ኣብ ደቂ ተባዕትዮ ኣብዚ ውድድር እዚ ኣይተሳተፋን ዘለዋ። መወዳእታ ክብሎ ዝደሊ እንተልዩ፣ ነዞም ጀሚሮም ዘለዉ፣ ብፍላይ ከዓ ነዞም ውልዶ ተቐዳደምቲ ትሕቲ 23 ዓመት ሓሙሽተ ተቐዳደምቲ ከምዚ ዘለውዎ ንክቕፅሉ ተስፋ ንገብር። ነቶም ኣብ ዓለምለኻዊ ውድድራት ንክሳተፉ ከዓ ዝያዳ ናብ ዓበይቲ ክለባት ዝመጣጠሩ ዘለዉ፣ ብፍላይ በዓል ሄኖክን ካልኦትን ከዓ ሙሉእ ምንዮት ንምነየሎም። እምበኣርከስ ፍቱዋት ተኸታተልትና፣ ንሎሚ ዝበልናዮ ትሕዝቶ ኣብዚ ፈጺምና ኣለና። ከም ወትሩ ላይክ ብምግባርን ኮመንት ብምሃብን ምክትታልኩም፣ ምትብባዕኩምን ነቐፌታኹምን ኣይፈለየና እናበልና ክንፋነወኩም። ሰላም። ፋነወኩም። ሰላም። ፋነወ ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።